ኣሜሪካ ቱሪስት ቪዛ ወይ ከዓ B1 B2 ተባሂሉ ዝፍለጥ ብኸመይ ክንረክብ ንኽእል? ሰላም ንሎም ማዓንቲ እምበር ኣሜሪካ ቪዛ B1 ወይ ከዓ B2 ተባሂሉ ዝፍለጥ ብኸመይ ከም ንረክብ ካብ መጀመርታ ስቴፕ ባይ ስቴፕ ኣብዚ ቪድዮ ክንርኢ ኢና። ሰናይ ምክትታል። በመጀመርታ እምበር ኣቐዲመን ክምለሳ ዘለወን ሕቶታት ኣለዋ። እዘን ሕቶታት ኣሜሪካ ቪዛ ክሳብ ክንደዮም ክህቡና ዝኽእሉ? ዜግነትናን እንነብረሉ ዘለና ሃገርን ከ ኣገዳሲ ድዩ? ኣፕላይ ክንገብረሎም ዘድልዩና ወረቓቕቲ ከምኡውን መን እዩ መጀመርታ ቅድም ኢንተርቪው ዲኻ ትገብር ወላስ ቅድም ዓሸራ? ከመይ ጌርካ ፎርም ትመልእ ካብ መጀመርታ ክሳብ መወዳእታ? ከመይ ጌርካ ቆፀራ ትሕዝ ኢንተርቪው ንምግባር ወይ ከዓ ዓሸራ ንምግባር ማለት እዩ? ከመይ ጌርካ ክትኸፍል ናይ ቆፀራ ሓሳብካ? ከምኡውን ክንደይ ዝበፅሕ ዋጋ? ከም ተወሳኺ ድማ ኣብ ኢንተርቪው እንታይ እዮም ዝጠልቡኻ ወይ ከዓ እንታይ ዓይነት ሕቶታት እዮም ዝሓቱኻ? ከምኡውን ንቆፀራ ንምሓዝ ክንደይ ኢኻ ትኸፍል? ምስ ተቐበሉና ኸ ዝኽፈል ኣለና ድዩ? ቪዛ ጀሚሩ ክሳብ ዝውድእ ክንደይ ግዜ ይወስድ? ምናልባት ሪጀክት እንድሕር መፂና ኸ እንታይ ክንገብር ኣለና? ነዚ ኩሉ ሕቶታት ንሰለስተ ፓርቲ ዝኸይድ ቪድዮ ጌረ ከቕርበልኩም እየ። ተስፋ ገብር ብዘይ ናይ ዝኾነ ትራቨል ኣጀንስ ወይ ንኣሳላጢ ዝወፅእ ወፃእታት ከየውፀና ቪዛና ንወስድ። ሳብስክራይብ ጌርና ከዓ ነዛ ቻነል ነዕብያ። ሰናይ ምክትታል። ንኸይድ ናብ ፓርት 1። ብመጀመርታ ኣብ ንነብረሉ ዘለና ሃገር VFS ግሎባል ወይ ከዓ ኤምባሲ ኣሜሪካ ዘለዋ ሃገር ምዃና ክነረጋግፅ ኣለና። ብድሕሪ እዚ ኣብ ጉግል ኬድና ኣብዛ ዌብሳይት እዚኣ ክንኣትዩና ሊንክ ናይዛ ዌብሳይት ኣብ ዲስክሪፕሽን ወይ ከዓ ኣብ ቀዳመይቲ ኮመንት ክገድፈልኩም እየ። ሓራይ እምበር ኣብዛ ዌብሳይት እዚኣ ምስ ኣተና ኣብዚ መጀመርታ ናብዛ ምልክት ጌረልኩም ዘለኹ ማለት እዩ ንሕና ዘለናዮ ቦታ ወይ ከዓኒ ካበየናይ ሃገር ኢና ንሕና ኣፕላይ ንገብር ዘለና። ንኣብነት ሕጂ ኣነ ኣብ ስዑድ ዓረብ ኣብ ሪያድ ኢለ ኣለኹ። ብድሕሪኡ ኣብ ታሕቲ ደላ WY3V ትብል ደላ ኣብ ታሕቲ ንደግማ እዚኣ ቀያየር ስለ ዝኾነት ግድን ክንመላ ኣለና ማለት እዩ። ብድሕሪ እዚ እዛ ኣፕሊኬሽን ኢንፎርሜሽን ትብል ደላ እዚኣ ስክሪንሾት ጌርና ወይ ከዓኒ እታ ቁፅረት እያ ክንሕዛ ኣለና። ምክንያቱ ተገድሰና መዓዝ ክተገድሰና ፅንሕ ኢለ ክሪአኩም እየ። ወይ ድማ ክነዕብያ እንድሕር ደሊና ኣብዛ ፀጋሚት ደላ ምልክት ጌረልኩም ዘለኹ ኣብኣ ጠዊቕካ ተዓብየልካ ትኽእል እያ ስክሪንሾት ክንገብራ ማለት እዩ። እዚ ኣብ ታሕቲ ደላ እንታይ ትገልፅ መስለኩም? ምስጢራዊ ዘረባ ንኣብነት ዝኾነ ሕቶታት ካብዚ ትመርፅ ምሽ እታ ሓቲቶም ካ ደለዉ ግን ክትፈልጣ ትክእል ኣለካ። ግድን ኣብ ርእስኻ ክትሕዞ ኣለካ ማለት እዩ። ምክንያቱ ፅባሕ ንጎ ንኽትኣቱ ናብዛ ዌብሳይት እዚኣ እዛ ሕቶ እዚኣ እዮም ዝሓቱኻ። ሕጂ እዚ ምስጢራዊ ሕቶ ይበሃል። ከምዚ ምስጢራዊ ዘረባ ንስኻን እቲ ኤምባስን ትዘራረቡ ዘለኻ ሕቶ ማለት እዩ። ኣብኣ ክሊክ ምስ ገበርና ብዙሕ ዓይነት ሕቶ ኣለና። ሓንቲ ካብተን ሕቶታት መሪፅና ንወስድ ማለት እዩ። ብድሕሪኡ ናትና መልሲ ምስ ሃብናያ ኔክስት ንብላ ብታሕቲ ላትና። ብድሕሪ እዚ ናብዚ ገፅ እዚ ከምዘልና እዩ ፐርሰናል ኢንፎርሜሽን እዛ ገፅ እዚኣ ንመልኣ ማለት እዩ። ሽምና ሽም ኣባሓጎኻ ኢሜይልካ ኩሉ ክሕተካ እዩ። ኣብ ታሕቲ ድማ የስ ኖ ዝብል ኣለና። ከምቲ ንሕና ዘለናዮ ሲንግል ተኾንካ ሲንግል ዳብል ተኾንካ ዳብል ማለት እዩ። ኩለን እዚአን ታሕቲ ምስ ከድካ ኩሉ እዚ ፐርሰናል ኢንፎርሜሽን ማለት ውልቃዊ ሂወትና መን ኢና ንሕና፣ ሽምና ሽም ኣቦና ሽም ኣባሓጎና፣ በዓል ሓዳር ዲና፣ ዝተፋትሑ ዲና፣ ሲንግል ኩሉ ኣብዚ ታሕቲ ኣሎ ንሞልኦ ማለት እዩ። ብድሕሪ እዚ ኣብ ታሕቲ ኔክስት ኣላትና። ኔክስት ምስ በልካያ ናብዚ ካልኣይ ገፅ ክተምፅና። እዚ ካልአይቲ ገፅ ፐርሰናል ኢንፎርሜሽን ቁፅሪ 2 ኣላት ተብላዕሊ። ኣብዛ ገፅ እዚኣ ድማ ይብለካ ኣሎ እስኻ ዜግነትካ ወይ ከዓኒ ኣብቲ ትነብረሉ ዘለኻ ሃገር ወይ ከዓ እታ ትመልኣላ ዘለኻ ሃገር ኢቓማ ድዩ ዘለካ? እንታይ ዓይነት ወረቐት መንቀሳቐሲ እዩ ዘለካ? ምናልባት ናይቲ ዓዲ ዜግነት እንድሕር ኣለካ እውን የስ ወይ ከዓ ኖ ንብላ ማለት እዩ። ንኣብነት ሕጂ ንስኻ ኣብ ሃገራት ዓረብ እንድሕር ኣለኻ ግድን ኢቓማ ክሓተካ እዩ። ናይቲ እስኻ ዘለኻዮ ሃገር ዜግነት እንድሕር ኣለካ ኮይኑ የስ ወይ ከዓ ኖ ንብላ ማለት እዩ። ብድሕሪ እዚ እዛ ኣብ ታሕቲ ደላ
ቁፅሪ ናይቲ አይዲ ናትካ ማለት እዩ ኢቃማ እንድሕር ኮይኑ ኢቃማ ተእትዎ ፓስፖርት እንድሕር ኣለካ ወይ ከዓ ዜግነት ናይቲ ዓዲ እንድሕር ኣለካ ኮይኑ ቁፅሪ ፓስፖርትካ ተእትዎ ማለት እዩ ብድሕሪ እዚ እዛ ገፅ እዚኣ ምስ ወዳእናያ ድማ ኔክስት ትብላ ማለት እዩ ናብዚ ገፅ እዚ ምስ ኣምፀና እዛ ገፅ እዚኣ ብጣዕሚ ኣገዳሲት እያ ንሕና ናበይ ኢና ንኸይድ ዘለና እንታይ ዓይነት ቪዛ እዩ ከዘድልየና ዘለዎ ምርጫታት ኣለና ቢዝነስ ዲኻ ትኸይድ ዘለኻ ቱሪስት ዲኻ ትኸይድ ዘለኻ እንታይ ኢኻ ትኸይድ ዘለኻ ካቕርበልኩም እየ ኣብዛ ቀዳመይቲ ደላ ቢዝነስ ኤንድ ቱሪዝም ወይ ከዓ ቴምፖራሪ ቪዚተር ትብል ደላ B1 B2 ኣባ ንጥዎ ቀፂላ ትመፅእ ዘላ ብታሕቲ ሕቶ ቀፂላ ትመፅእ ሕቶ ድማ እዛ ብታሕቲ ደላ ማለት እዩ ኣብ ኣሜሪካ ናትካ ኣድረስ እቲ ትኸዶ ንስኻ ቦታ ሃገር ከተማ ኩሉ እቲ ተኣትወሉ ሆቴል ከይተረፈ ማለት እዩ ነዚ ብኸመይ መንገዲ ንፈልጥ እንድሕር ኢልና መጀመርታ ናብ ቡኪን ዝበሃል ዌብሳይት ንኸይድ ወይ ድማ ኣፕሊኬሽን ክነውርድ ንኽእል ኢና ቡኪን ትብል ቡኪን ዳት ኮም ኣብዚ ላዕሊ ናብቲ ንስኻ ክትከዶ ደሊኻ ዘለኻ ከተማ ትፅሕፍ ወይ ከዓ ሃገር ማለት እዩ ንኣብነት ሕጂ ንበልና ሎስ አንጀሎስ እንኸደሉ ዕለት ፅሒፍና ሰርች ንገብራ ማለት እዩ ብድሕሪ እዚ ብዙሓት ሆቴላት ክተምፀልካ እያ ሓንቲ ካብተን ደሊኻየን ዘለኻ ሆቴል ሓንቲ ሆቴል ካብዚአን ኩለን መሪፅካ ማለት እዩ ብድሕሪ እዚ ናብታ ንስኻ ዝመረፅከያ ሆቴል ምስ ኣተኻ እዘን ኣብ ላዕሊ ዘለዋ ትሪእወን ዘለኹም ሽም ናይታ ሆቴል ቁፅሪ ቴሌፎኖም ናቶም ኣድረስ ብምሉእ ማለት እዩ ዝርከብሉ ቦታ ኣብዛ ላዕሊላ እዚኣ ኮፒ ጌርና ንወስዳ ማለት እዩ ድሕሪ እዚ ንመለስ ናብታ ዝፀናሕናያ ዌብሳይት ብድሕሪ እዚ እዘን ኣብ ታሕቲ ዘለዋ ግድን ክተረጋግፀሎም ዘለካ ነገር ተኣትወሉን ትወፀሉን መዓልቲ ግድን ክተረጋግፀሎም ኣለካ ኣብዚ ታሕቲ ንኣትወሉን ንወፀሉን ዕለት ንመልእ እዛ ኣብ ታሕቲ ደላ ድማ መን እዩ ዝኸፍለልካ እቲ ወፃእታት ናይ ቪዛኻን ናይ መገሻኻን ቁፅሪ ሓደ ባዕልኻ እንድሕር ኮንካ ባዕለይ ትብላ ማለት እዩ ካምፓኒ እንድሕር ዝኸፍለልካ ሃልዩ ካምፓኒ ትብላ ማለት እዩ ብድሕሪ እዚ እዚኣ ገፅ እዚኣ ምስ መላእከያ ኣብ ታሕቲ ላትካ እስኻ ተኣትወሉ ቦታ ኣበይ እዩ እታ ቅድም ኣቢልና ክንሪኦ ፀናሕና ኣብ ቡኪን ማለት እዩ ነምፅኦ ኮፒ ጌርናዮ ዝነበርና ኣምፂና ኣብዚ ንመልኦ ማለት እዩ እናኣትወሉ ሆቴል እናኣትወሉ ዕለት እንወፀሉ ዕለት ኩሉ ኣብዚ ገፅ እዚ ንመልኦ ማለት እዩ ብድሕሪ እዚ እዛ ገፅ እዚኣ ምስ ወዳእናያ ኣብ ታሕቲ ኔክስት ንብል ናብዚ ገፅ እዚ ከምፀናዩ ቁፅሪ ሓደ ተሓትና ደላ ሕቶ ምሳና ዝኸይድ ንማልኦ ሰብ ኣለና ድዩ ምናልባት ካብ ስድራና ይኹን ካብ ካልእ የስ እንድሕር ኢልካያ እቲ ናቱ ኢንፎርሜሽን መላእዮ ክብለካ እዩ ኖ እንድሕር ኢልካያ ከዓ ሲንግል ኮይንካ ትኸይድ ኣለኻ ማለት እዩ ብድሕሪ እዚ ናብዛ ገፅ እዚኣ ምስ መፀና እዚ ድማ ይብለና ኣሎ ቅድሚ ሕጂ ኣሜሪካ ኣቲና ነርና ዲና ድሕሪ ኣቲና ነርና ኮይንና ቁፅሪ ናይ ቪዛ ኣብዚ ምልኣዮ ይብለካ እንድሕር ክትረኽባ ዘይከኣልካ ኣብ ፓስፖርትኻ እንድሕር ኣላ ኮይና እታ ቪዛ ካብታ ቪዛ እታ ቁፅሮን ወስዳ ንኽእል ኢና ኣብዞ ነእትዎ ንኽእል ኢና ማለት እዩ ኣብ ካልኣይ ደሎ ሕቶ ድማ ላይሰንስ ምናልባት ወይ ከዓ ናይ ላይሰንስ ናይ ማኪና ኮይኑ ናይ ኣሜሪካ ኣለካ የበልካን የስ ወይ ከዓ ኖ ትብላ ማለት እዩ ኣብ ታሕቲ ከምኡ ዝመሳሰለ ሕቶታት ኣሎ የስ ኖ እንዳበልና ንውዳእ እዛ ገፅ እዚኣ ብታሕቲ ኔክስት ትብል ኣላትና ኔክስት ንጥዎ ኣብ ታሕቲ ድማ እዚ ሕጂ ቪዛ ተሓቶ ዘለካ ልክዕ ከም ናይ ቅድሚ ሕጂ ቪዛ ድዩ ኣብዛ ሳልሰይቲ ድማ ቅድሚ ሕጂ ዝሓተትካዮ ቪዛ ሪጀክት ኣለካ ወላ የብልካን የስ ወይ ከዓ ኖ ኢልካ ትምልስ ማለት እዩ ኣብ ታሕቲ ኔክስት ላትና ኔክስት ንጠዎ ኣብዚ ገፅ እዚ ድማ ኣበየናይ ሃገር ኢና ንነብር ዘለና እንነብረሉ ዘለና ሃገር ወይ ከዓኒ ዜግነት እንድሕር ኣለካ ዜግነት ኢቃማ እንድሕር ኮይኑ ኢቃማ ስትሬት ናይቲ እንነብረሉ ቦታ ወይ ከዓ ዚፕ ኮድ እንድሕር ኣለካ ዚፕ ኮድ ተእቱ ማለት እዩ ኣብዚ ታሕቲ ድማ ቁፅሪ ቴሌፎንናን ኢሜይልናን ብፍላይ ኢሜይል ኣገዳሲ ስለ ዝኾነ ኢሜይል ክንጋግ ይብልና ኣብዛ ካልአይቲ ገፅ ምስ ንሰግር ብዛዕባ ናትና ሶሻል ሚድያ ይሓተካ መብዛሕትና ሰብ ኣገዳሲ ይኮነን ኢልና ንሓስብ እንታይ እዩ ዘገድሶም ኣነ እውን ኣይፈልጥኒ ግን ብዛዕባ ስናፕቻት ናትካ እንድሕር ኣለካ ስናፕቻት ዩቲብ እንድሕር ኣለካ ዩቲብ ናትካ ክትምዝግቦ ትኽእል ኢኻ እንድሕር ዘይብልካ ከዓ ኖ ትብሎ ማለት እዩ ኣብዚ ገፅ እዚ ብዛዕባ ፓስፖርትና እንታይ እዩ ሲንግል ዲፕሎማሲ ኦርዲናሪ ንሕና ሕጂ ኦርዲናሪ ስለ ዝኾንና ኦርዲናል ንብላ ማለት እዩ ኣብዛ ታሕቲያ ድማ ቁፅሪ ፓስፖርት
ካልኣይ ግዜ ድገማ ምክንያቱ ክትጋጊ ኣደይ ይብልካ እንድሕር ኣላ ቁፅሪ ናይ ፓስፖርትካ እዩ ኣብዚ ታሕቲ ዘለኻዮ ሃገር ዘለኻዮ ከተማ ከምኡውን ዘለኻዮ ገዛውቲ ሽሙ ተፅሕፎ ማለት እዩ ኣብዚ ታሕቲ ድማ ኤክስፓየር ዴት ናይ ፓስፖርትና ዝወፀሉ ዕለትን ኤክስፓየር ዝኾነሉ ዕለትን ኣብ ታሕቲ ንመለእ እዚ ታሕቲ ደሎ ድማ ቅድሚ ሕጂ ፓስፖርትካ ጠፊእካ ነይሩ ድዩ ወይ እውን እታ ፓስፖርትካ ክብሉ ከለዉ ግን ቪዛ ናይ ኣሜሪካ ነይርካ ፓስፖርት እንድሕር ጠፊእካ እዮም ዝብሉካ ደለዉ ስለዚ ድሕር ዳ ጠፊእካ ኮይኑ የስ ትብላ ተዘይጠፊእካ ድማ ኖ ንብላ ማለት እዩ ብድሕሪ እዚ ኔክስት ምስ በልናዮ ናብዚ ገፅ ዘተምፀናዮ ኣብዚ ገፅ እዚ ድማ ዝኾነ ሰብ ትፈልጦ ኣለካ ድዩ ኣብ ኣሜሪካ የብለይን ክትብል ኣለካ ምክንያቱ ኣለኒ እንድሕር ኢልካ መብዛሕትኡ ግዜ ኣለኒ ዝበሉ ሰባት ክትተርፍ ትኽእል ኢኻ ኢሎም ስለዝሓስቡ ክህቡካ ኣይክእሉን እዮም ቪዛ ስለዚ መብዛሕትኡ ግዜ ወላ እንተለይካ የብለይን ክትብል ኣለካ ብድሕሪ እዚ ስኻ ሆቴል ኢኻ ኣብቲልካ እቲ ሽም ናይቲ ሆቴል ኣብዛ ታሕቲ ትመልኣሉ ማለት እዩ ኣብዚኣ ሓንቲ ነትበላ ምክንያቱ እስኻ ትኣትወላ ሆቴል ብርእስኻ ክትሕዛ ኣለካ ሽማት እትኸዶ ቦታ ኩሉ ምክንያቱ ሓደ ግዜ ኣብ ኤርፖርት ክሓቱካ ስለ ዝኽእሉ ኣብ ርእስኻ ክትሕዛ ኣለካ ብፍላይ ተቐዳመይቲ መዓልቲ ትረግፀላ ተኣትዋ ሆቴል ኣብ ርእስኻ ሽማ ክትሕዛ ኣለካ ምክንያቱ ብዙሕ ግዜ ስለዝሓቱ ማለት እዩ ኣብየ ናይ ሆቴል ኢኻ ትኣቱ ኢሎም ብድሕሪ እዚ ኔክስት ምስ በልናዮ ናብዚ ገፅ ዝኸምፀና እዩ ፋሚሊ ኢንፎርሜሽን ሽማ ኣቦኻ ኣብየ ናይ ሃገር እዩ ዝነብር ኣቦኻ ዝተወለደሉ ዓመት ክትመልኦ ኣለካ ማለት እዩ ኣብ ኣሜሪካ እንድሕር ዝነብር ኮይኑ የስ ትብላ እንድሕር ዘይነብር ኮይኑ ኖ ትብላ ማለት እዩ ኣብ ታሕቲ ውርድ ኢልና እውን ዜግነት ኣለዎም ድኒ ኣሜሪካ ይብል ኣለዎም ድሕሪ ኮይኑ ኣለዎም ትብል እንድሕር ደይብሎም ከዓ ኖ ንብላ ብድሕሪ እዚ ኔክስት ምስ በልናዮ ብብዝሒ ብዛ ገፅ እዚኣ ተጋጥም ነገር ኣላ እዛ ነገር እዚኣ ድማ እስኻ እንታይ ዓይነት ቪዛ ኢኻ ደሊኻ ዘለኻ ኢሉ ሓተካ እሞ እታ ደሊኻ ዘለኻ ቪዛ ቱሪስት ኢልካ ምስ ሃብካያ ኢሚድየትሊ ናበይ ናብቲ ቀዳማይ ገፅ ናብቲ ናይ መጀመርታ ገፅ ዝነበርናዮ ክንመልኣሉ ከለና ዝጀመርናላ ገፅ ናብኣ እዩ ዝመልሰካ ሕጂ ንኣብነት ቱሪስት ኢለ ኣለኹ ናበይ ናብ ቀዳማይ ገፅ መሊስኒ ኣሎ ማለት እዩ ናብ ቀዳማይ ገፅ ምስ መለሰና ድማ ልክዕ ከምታ ናይ መጀመርታ ንኣትዋ ዝነበርና ኣበይ ናይ ሃገር ኢኻ ንስኻ ዘለኻ ንኽትከይድ ማለት እዩ ንስኻ ፊሽ ትገብረሉ ቦታ ማለት እዩ ከምታ ናይ መጀመርታ ንጅምራ ብድሕሪኡ ኣብ ታሕቲ ኣለና እዛ ሪትሪቨር ኣፕሊኬሽን ምስ ጠወቕከያ ሰለስተ ሕቶታት ኣለዋኻ እዘን ሕቶ እዚአን ተን መጀመርታ ቀዲምኩም ኣብ ርእስኩም ክትሕዝዎን ኣለኩም ዝበልኩኹም ወይ ከዓ እታ ስክሪንሾት ጌርካ ክትሕዛ ኣለካ ዝበልኩኹም እሳ ተቁፅርን እታ ሶም ሓቲቶምና ዝነበሩ ዝመለስናያ እታ ናይ መጀመርታ ሓንቲ ሕቶ ናይ ምስጢራዊት ሕቶ ኢለኩም ዝነበርኩ ንሳ ተሓቶት እያ መሪፅና መልሲ እቲ ንሕና ዝመለስናዮ መሊእና ብድሕሪኡ እታ ስክሪንሾት ዝገበርናያ ቁፅሪ ኣእቲና ከምኡ ብሓድሽ ንጅምር ኣለና ማለት እዩ ኣብዚ ሽም ኣቦሓጎኻ ፅሒፍካ ዝተወለድካሉ ዓመት ናትካ ፅሒፍካ እታ ቀድማ ኣቢለ ዝበልኩኹም ምስጢራዊት ሕቶ ንስኹምን ነዚ ኤምባስን ትዘራረብሉ ዘለኹም ኮድ ማለት እዩ እታ ሕቶ እቲኣ ምስ ኣእተኹማ ናታ መልሲ መሊስኩም ሪትሪቭ ኣን ኣፕሊኬሽን ትብላ ማለት እዩ ሪትሪቭ ኢልካ ምስ ጠወቕካ ልክዕ ናበይ ናብቲ ቀድማ ኣቢልና ዝፀናሕናዮ ስቴፕ ናብኡ ይኽመልሰና ካብቲ ፍርቂ በፂሕናዮ ዝነበርና ካብኡ ንጅምር ማለት እዩ ኦኬ እምበር ልክዕ ናፍታ ዝነበርናያ መሊስና ኣሎ ማለት እዩ ክንቀፅል ኢና ሕጂ እውን እዚ ገፅ እዚ ብዛዕባ ንስኻ ትሰርሓሉ ቦታ ወይ ከዓ ካምፓኒ ኣታዊታትካ ብዛዕባ ደሞዝካ ይሓተካ ማለት እዩ ኩሉ ትመልኦ ማለት እዩ ኣብዛ ናይ መወዳእታ ገፅ ድማኒ ንስኻ ዝተምሃርካሉ ቦታ ወይ ከዓኒ በፂሕካዮ ዘለኻ ደረጃ ትምህርቲ እዩ ዝሓተካ ወይ ድማ ዝተመረቕካሉ ግራጁዌሽን ዝኾንካሉ ቤት ትምህርቲ እንድሕር ኣለካ ንኣብነት ከምዚ ኢንተርናሽናል ቤት ትምህርቲ እንድሕር ዳ ዝተመረቕካሉ ኣለካ ኮይኑ ትናቱ ዲቴይል ኣብ ዝትመልኦ ማለት እዩ ታሕቲ ቁሩብ ውርድ ምስ በልና ድማ ብዛዕባ ናትና ላንጉጅ ንሕና ንዛረቦ ንኽእል ቋንቋታት ካብ 1 ክሳብ 3 4 ኣብ ታሕቲ መለእ ኣብ ትሕቲኡ ዝሓተና ዘሎ ሕቶ ድማኒ ኣብ ውሽጢ እዘን 5 ዓመታት ንሕና ዝገሽናዮ ቦታታት ወይ ከዓ ሃገራት ማለት እዩ ንመልኦ ብድሕሪ እዚ ኣብ ታሕቲ ከምኡ ዝመሳሰል ሕቶታት ኣለና የስ ኖ እንዳበልና እቲ ናትና ፐርሰናል ኢንፎርሜሽን ዝኾነ ነገራት ንመልኦ ማለት እዩ ኣብዛ ናይ መወዳእታ ገፅ ድማ መብዛሕትአን እዚአን ኖ ኢልካ እንተመላእከን ተመራፂ ምክንያቱ ንዓኻ ዝምልከት ነገር ኣይኮነን ኣብዚ መብዛሕትኡ ሕቶታት ዝሓተካ ብዛዕባ ኣብ ናይ ኣሜሪካ ውትድርና ዘዋፈርካዮ ገንዘብ ኣለካ ድዩ ዝሓገዝካዮ ሓገዝ ኣለካ ድዩ ገለ ዝመሳሰል ስለ ዝኾነ መብዛሕትኡ ግዜ
ኖ ይትመልሲ ኖ ኢልካ ትመልስ ማለት እዩ ብድሕሪ እዚ ናብ ዝገጽ ዝምሰምፀና ብዛዕባ ስእሊና እዩ ባክግራውንድ ናትላ ጻዕዳ ጉርዲ ዘለዎ ስእሊ ክነዳሉ ኣለና እዛ ስእሊ እዚኣ ኣገዳሲት እያ ምክንያቱ 5x5 ክትከውን ኣለዋ ኣቐን ናይዚ 5x5 እንድሕር ክትርዳእ ደይከኣልካ ኣብ ዝኾነ ይኹን ኣብ ጥቓኻ ዘሎ ቦታ ከይድካ 5x5 ኤምባሲ ኣሜሪካ ዝኸውን ስእሊ ክትሰኣል ኣለካ ብድሕሪ እዚ ስእሊ ናቲና ኔክስት ምስ በልናያ ብምሉኡ እቲ ንሕና ክንመልኦ ዝወዓልና ዲቴይል ናትና ናይ ትምህርትና ናይቲ ንኸዶ ሆቴል ብምሉኡ ማለት እዩ ኣብዚ ገጽ እዚ ክንረኽቦ ኢና ዝኾነ ምትዕርራይ ዘድልዮ እንድሕር ኮይኑ ክነተዓራሪ ንኽእል ኢና ኣብዚ ናይ መወዳእታ ታሕቲ ድማ እንታይ ይብለካ ነዚ ዲቴይል እዚ ነዚ ክንመልኦ ዝወዓልና ዝሓገዘካ ሰብ ኣሎ ድዩ የለን እንድሕር ኣሎ የስ ትብላ እንድሕር የለን ከዓ ኖ ንብላ ማለት እዩ ብድሕሪኡ ኣብ ታሕቲ ደላ ኮድ ጽሒፍና ንብላ ሳብሚት ኔክስት ደይኮነት ሳብሚት ብድሕሪኡ ኣብ ታሕቲ ድማ ሳብሚት ጌርና ኮንፊርሜሽን ንብላ እዛ ገጽ እዚኣ ትርእይዋ ዘለኹም ናይ መወዳእታን ኣገዳሲትን ገጽ እያ እዚ ተኣነ ንዓይ ንመርኣይ ለዘእተኽዎ ስእሊ ይብዚ ዘሎ ብምሉእ እቲ ንሕና ምሉእ መዓልቲ ክንመልኦ ዝወዓልና ኣብዚ ገጽ እዚ ኢና ንረኽቦ ኣብዛ ላዕሊ ድማ ናትና ስእሊ ክንረኽቦ ኢና እንድሕር ስእሊ ናእቲና እዛ ወረቐት እዚኣ ኣንቢብና ምስ ወዳእና ምስ ኣረጋገጽና ግድን ፕሪንት ክንገብር ኣለና ሓንቲ ግዜ ከማን ዘይኮነ ክልተ ግዜ ኮፒ ጌርና ምሳና ኮፒ ክነትርፍ ኣለና ምክንያቱ ኣገዳሲት እያ ብድሕሪ እዚ ነዚ ገጽ እዚ ፕሪንት ምስ በልካ ሓደ ግዜ ኩሉ ግዜ ይኮነን ሓደ ግዜ ናይ መወዳእታ ቁፅሪ ይሰዱልካ እዮም ነዚኣ ትመስል ማለት እዩ እታ ቁፅሪ እዛ ቁፅሪ እዚኣ ስክሪንሾት ጌርና ንሕዛ ብድሕሪ እዚ ኣብዚ ናይ መወዳእታ ቪድዮ በፂሕና ኣለና ቴንኪዩ ኢልና ኣሎ እዚ ዌብሳይት እዚ ወዲና ኣለና ማለት እዩ ያ ይርዳእኒ ነዊሑ ብጣዕሚ ካልኣይ ክፋል ቪድዮና ድማ ብዛዕባ ከመይ ጌርካ ቆፀራ ትሕዝ ከመይ ጌርካ ንቆፀራ ዝኸውን ክፍሊት ከመይ ጌርና ንኸፍል ኩሉ ብዝርዝር ኣብ ካልኣይ ክፋል ክንገልጽ ኢና ንሎማዓንቲ ዝነበረ ፓርት 1 ነዚ ይመስል ኣብ ቀጻሊ የራኽበና ሳብስክራይብ ጌርና ነዛ ናይ ደወል ምልክት እንጠውቃ እዛ ቪድዮ እዚኣ ከውርዳ ከለኹ ክትመፀኩም ማለት እዩ ሰሰናዩ ሰላም ዩቲዩብ ኣብዛ ቻነል ዝቐርቡ መደባት እዋናዊ ዛዕባን ዜናታትን ታሪክ ኣገረምቲ ሓቅታትን ካልኦትን ንመገሻ ዝሕግዙ ናይ ኦንላይን ቪዛታትን ሓሳባት ንግድን ከምኡውን ኣዘናጋዕቲ መደባት ዝቐርቡላ መደብ ስለ ዝኾነ ሳብስክራይብ ጌርኩም መደባት ንኽትከታተሉ ንዕድመኩም